መስትያት ቤትና። In mehreren Bundesländern und auch in Dänemark hat es am Morgen Großrazzien wegen Terrorverdachts gegeben. Laut Bundesanwaltschaft geht es um eritreische Regierungsgegner. ሰላም፣ ከመይ ትውዕሉ ክቡራት ተኸታተልትና? ሎሚ ረፋድ ኣባላት ጸጥታ ጀርመን ኣብ ዝተፈላለያ ናይ ፈደራል ዞባታት ኣብ ልዕሊ ገለ ኣባላት ብርጌድ ንሓመዱ ሃንደበታዊ ተፍትሽ ከካይዱ ኣጽቢሖም ኣለዉ። እቲ ሎሚ ንግሆ ዝተኻየደ ተፍትሽ ኣብ ዴንማርክ እውን ከም ዝነበረ ማዕከናት ዜና ይሕብራ። ኣብ ጀርመን ኣብ ሽዱሽተ ዞባታት ማለት ኣብ ሄሰን፣ ኖርድሃይን ቬስትፋለን፣ ባየርን፣ ባደን ቩርተንበርግ፣ ሜክለንቡርግ ፈርፖመርን ራይንላንድ ፋልስን ኣብ ልዕሊ 19 ቦታታት እዩ ተፍትሽ ተኻይዱ። እቲ ዕላማ በስማቶም ዝልለዩ መስረትቲ ወይ ኣባላት ብርጌድ ንሓመዱ ተባሂሎም ዝተጠርጠሩ ኤርትራውያን ንምክትታል ከም ዝነበረ ጀርመናዊት መደበር ቴሌቪዥን ዝሓበረት ኮይና፣ ዝኾነ ኣባል ብርጌድ ንሓመዱ ማለት ካብቶም 17 ጥርጡራት ሎሚ ኣብ ዝተኻየደ ተፍትሽ ኣብ ትሕቲ ቀይዲ ዝኣተወ ከም ዘየለ መደበር ቴሌቪዥን ARD ጸብጺባ እኳ እንተላ፣ ገለ ኣባላት ብርጌድ ንሓመዱ ግን ንሕቶ ተደሊኹም ኣለኹም ተባሂሎም ዝተወስዱ ከም ዘለዉ ሓበሬታ ኣሎ። እቲ ናይ ሎሚ ሃንደበታዊ ተፍትሽ ምስቲ ኣብ 2022 ኣብ ጊሰን ኣብ ልዕሊ ህግደፋዊ ፌስቲቫልን ኣብ ከተማ ሽቱትጋርት ኣብ 2023 ዝተኻየደ ዕግርግር ከም ዝተሓሓዝ መንግስቲ ጀርመን ይገልጽ። መንግስቲ ወይ ማዕከናት ዜና ተጠቒሞምሉ ዘለዉ ሽበራ ዝብል ቃል ንብዙሓት ዘዛርብ ዘሎ ኮይኑ፣ ጋዜጠኛ መደበር ቴሌቪዥን ጀርመን ንናይ ARD ናይ ሽበራ ክኢላ ኣብዚ ዛዕባ ጸቒጡ ሕቶ ኣቕሪቡሉ ነይሩ። ቀዳማይ ሕቶ ጋዜጠኛ፣ እዚ ሃንደበታዊ ተፍትሽ ንምንታይ ዝዓለመ እዩ? እንታይ ንምርካብ እዩ ኸ ተኻይዱ? ዝብል ኮይኑ፣ መልሲ ክኢላ ሽበራ፣ ብቐንዱ ን17 ኤርትራውያን ንምርካብ እዩ። 19 ከባቢታት ከኣ ተፈቲሾም ኣለዉ። ብዝያዳ ኣብ ዞባ ሄሰን ኣብ ሸሞንተ ቦታታት ተፍትሽ ክካየዱ እንከለዉ፣ ኣብ ዞባ ኖርድሃይን ቬስትፋለን ከኣ ኣብ ልዕሊ ኣርባዕተ ስፍራታት ተፍትሽ ነይሩ። ብዘይካዚ ኣብ ካልኦት ዞባታት ጀርመን እውን ብመጠኑ ተመሳሳሊ ስርሒት ነይሩ። ነዞም 17 ኤርትራውያን ዝቐረበሎም ክሲ ኣብ ውሽጢ ጀርመን ናይ ሽበራ ምንቅስቓስ መስሪትኩም ወይ ከኣ ኣባላቱ ኮይንኩም ዝብል እዩ። ዕላምኦም ንስርዓት ኤርትራ ንምውዳቕ እዩ። ንዕኡ ንምፍጻም እዮም ከኣ ኣብ ደገ ከምዚ ዝኣመሰለ ምንቅስቓስ መስሪቶም። ጋዜጠኛ ከም ካልኣይ ሕቶ፣ ስለምንታይ እዩ እዚ ጥርጡር ምንቅስቓስ ንመንግስቲ ኤርትራ ከውድቕ ተበጊሱ? ዝብል ሕቶ ኣቕሪቡ። መልሲ ክኢላ ሽበራ ከኣ፣ ነዚ ንምምላስ ኩነታት ኤርትራ ምርኣይ ከድልየና እዩ። ኤርትራ ቅድሚ 30 ዓመታት ካብ ኢትዮጵያ ተፈልያ ርእሳ ዝኸኣለት ሃገር እያ። ብድሕሪኡ ብምልካዊ ምሕደራ እያ ትመሓደር። ክሳብ ሕጂ ቅዋም የብላን። መራሒኣ ኮሚኒስታዊ ወይ ውልቀ መላኺ ኢልና ክንጽውዖ ንኽእል ኢና። ብዘይካዚ ኣብ ኤርትራ ባይቶ ዝበሃል የለን። ኣብ ውሽጢ ዓዲ ናይ ተቃውሞ ውድባት የለውን። በዚ ምኽንያት እቲ ተቃውሞ ኣብ ደገ እዩ ዝካየድ። እዚ ሕጂ ንዛረበሉ ዘለና ምንቅስቓስ ከኣ ዕላምኡ ኣብ ኤርትራ ለውጢ ንምምጻእ እዩ። ንስርዓት ኤርትራ ብሓይሊ ንምውዳቕ ዝዓለመ ስራሕ እዩ ከኣ ዝሰርሕ። እቲ ዝተጠቕመሉ ሓይሊ ግን ኣብ ኤርትራ ዘይኮነ ኣብዚ እዩ ፈጺምዎ። በዚ ኸኣ ኣብ 2022 ኣብ 2023 ኣብ ጀርመን ኣብ ከተማታት ጊሰንን ሽቱትጋርትን ዕግርግር ተፈጺሙ። ጋዜጠኛ ከም ናይ መወዳእታ ሕቶኡ፣ ካብ መዓስ እዩ እዚ ኤርትራዊ ምንቅስቓስ ኣብ ትሕቲ ምክትታል መንግስቲ ጀርመን ኣትዩ ክብል ምስ ሓተተ፣ መላሲ፣ ምስ ተመስረተ ድሕሪ 2022 ዓመተ ምህረት ኣብ ጠመተ ክኣቱ እንከሎ፣ እዚ ሕጂ ኣብ ልዕሊ 17 ኣባላቱ ዝተኻየደ ሃንደበታዊ ተፍትሽ ከኣ ነቲ ጥርጠራ ኣብ ቤት ፍርዲ መርትዖ ንምርካብ ዝሕግዝ ገለ ፍንጪ ንምርካብ እዩ። ኣብ ተመሳሳሊ ሰዓት ከኣ ኣብ ዴንማርክ እውን ተፍትሽ ተኻይዱ ኣሎ። ከም ዝፍለጥ ኣብ ሆላንድ፣ ጊሰንን ካልኦት ቦታታትን ቅድሚ ሕጂ ኣብ ትሕቲ ቀይዲ ዝኣተዉን ዝተፈርዱን ኣለዉ። እዚ ኸኣ መንግስቲ ነቲ ጉዳይ ብዕቱብ ሒዝዎ ከም ዘሎ ዘርኢ እዩ ክብል መሊሱ። መንግስቲ ጀርመን ይኹን ገለገለ ማዕከናት ዜና ተጠቒሞምሎም ዘለዉ ቃላት ቅኑዓት እኳ እንተዘይኮኑ፣ ንዝተቖጥዑ፣ ኣብ ሃገሮም ለውጢ ንዝጠልቡ፣ ኣብ ልዕሊ ምልካዊ ናይ ፕሮፓጋንዳ ፌስቲቫላት ተቓውሞታቶም ንዘርኣዩ ብዘይገልጾም ቃላት ክትሰምዮም ምፍታን መግለጺ ድኽመት እዩ። ብርጌድ ንሓመዱ እቲ ሓቀኛ ስደተኛ ይፈለጥ፣ ውሕስነት ደልዩ ዝተሰደደ ኣብ ጀርመን ዝነብር ኤርትራዊ ተገልቢጡ ኣገልጋሊ ምልኪ ኮይኑ ፕሮፓጋንዳዊ ጽምብላት ከዳሉ ክፍቀዶ የብሉን ይብል ኣሎ። እዚ ብቐንዱ ናይ ሰበ ስልጣን ጀርመን ስራሕ እኳ እንተነበረ፣ መንግስቲ ግን ናይ ገዛ ዕዩኡ ክሰርሕ ኣይከኣለን። ዕላማ መንግስቲ ጀርመን ድሕሪ ሕጂ ኣብ ልዕሊ ኣባላት ፖሊስን ካልእ ትካላቱን መጥቃዕቲ ንኸይካየድ መፍገዲ ተሪር ኣካይዳ ምኽታል ኮይኑ፣ መቕጻዕቲ ብምብዛሕ ጸቕጢ ፈጢርካ ከባቢኻ ምውሓስ እዩ። ሎሚ ወጋሕታ ብኣባላት ፖሊስ ጀርመን ኣብ ቅድሚ ህፃውንቲ ቆልዑ ስነ ልቦናዊ ማህሰይቲ ከውርድ ብዝኽእል ኣገባብ ማዓጹ ብሓይሊ እናሰበርካን እናበሳበስካን ዝተፈጸመ ተግባር ንባዕሉ ምስ ሽበራ እምበር ምስ ሕጊ ዘራኽብ የብሉን። ናብ ካልእ ዜና ምስ እንሰግር፣ ክቡራት ተኸታተልቲ መስትያት ቤትና፣ ቀዳማይ ሚኒስተር ኣብይ ኣሕመድ ንግዝያዊ ፕረዚደንት ትግራይ ዝኸውን ሰብ ንምርቋሕ ህዝባዊ ጻውዒት ገይሩ ኣሎ። እቲ ቀዳማይ ሚኒስተር ንመላእ ህዝቢ ትግራይ ብዝብል ሎሚ ንግሆ ብትግርኛ ኣብ ኤክስ ኣብ ዘመሓላለፎ መልእኽቲ፣ ንመጻኢ ሓደ ዓመት ዘገልግል ግዝያዊ ፕረዚደንት ክልል ትግራይ ብኢሜይል ክርቋሕ ጻውዒት ኣቕሪቡ። ምሻም ፕረዚደንት ግዝያዊ ምምሕዳር ትግራይ ሓላፍነት ቀዳማይ ሚኒስተር እኳ እንተኾነ፣ ህዝቢ ብዝተማልአ መገዲ ብምርጫ መራሕቱ ክሳዕ ዝመርጽ ኣብ ጥቆማ ፕረዚደንት ግዝያዊ ምምሕዳር ተሳትፎ ክህልዎ ኣድላይ ኮይኑ ከም ዝተረኽበ እቲ ቀዳማይ ሚኒስተር ገሊጹ። ኣብ ውሽጢ ህወሓት ዝተፈጥረ ምምቕቓል ስዒቡ ብዶክተር ደብረጽዮን ገብረ ሚካኤል ዝምራሕ ክንፊ ቅድሚ ሒደት ሰሙናት ብዕጡቓት ተሓጊዙ ኣብያተ ጽሕፈት ከባብያዊ ምምሕዳርቲ ክልል ዝተቖጻጸረ ኮይኑ፣ ኩነታት እቲ ግዝያዊ ምምሕዳር ናብ ቅልውላው ኣምሪሑ። ጌታቸው ረዳ እቶም ዕጡቓት ኣብያተ ጽሕፈት ምምሕዳራትን ከንቲባታትን መቐለ ኣብ ዝተቖጻጸሩሉ ህሞት ኣብ ዝሃቦ ጋዜጣዊ መግለጺ፣ ብኻልእ ጉዳይ ናብ ኣዲስ ኣበባ ከም ዝገሸ ዝተዛረበ ኮይኑ፣ መንግስቲ ፈደራል ምስቶም ማሕተም ዘሕደጉን ዕልዋ ዘካየዱን ዝበሎም ከይዘራረብ ኣተሓሳሲቡ ነይሩ። እንተኾነ፣ ቀዳማይ ሚኒስተር ኣብይ ኣሕመድ ንተወከልቲ ህዝቢ ኢትዮጵያ ኣብ ቤት ምኽሪ ኣብ ዝሃቦ መብርሂ፣ እቲ ኣብታ ክልል ዘሎ እዋናዊ ምዕባለታት ርእይቶ ከይሃበሉ ዝሓለፈ ኮይኑ፣ ዕድመ እቲ ግዝያዊ ምምሕዳር ከም ዝናዋሕ ተዛሪቡ። እቲ ግዝያዊ ምምሕዳር ምምሕያሻት ሕጊ ከም ዘድልዮን ኣብ መሪሕነት መጠናዊ ለውጢ ከም ዝገብርን እውን ኣንፊቱ ነይሩ። ንሱ፣ እቲ ብመሰረት ውዕል ፕሪቶርያ ዝቖመ ብፕረዚደንት ጌታቸው ረዳ ዝምራሕ ግዝያዊ ምምሕዳር ትግራይ፣ ኣብ ዝሓለፉ ክልተ ዓመታት ኲናት ከይውላዕ ብምግባሩ፣ ኣስማት እቲ ፕረዚደንትን ክልተ ምክትሉን ጸቒጡ ንኢዱ። እቲ ብኢሜይል ሰባት ርቑሑ ዝብል ጻውዒት ንብዙሓት ኣገሪሙ ዘሎ ጉዳይ ኮይኑ፣ ነቐፌታታት ዘቕረቡ እውን ኣለዉ። ብሕጊ ውዕል ፕሪቶርያ መሰረት፣ ንፕረዚደንት ግዝያዊ ምምሕዳር ክልል ትግራይ ክረቁሕ ስልጣን ዘለዎ ቀዳማይ ሚኒስተር ኢትዮጵያ ጥራሕ እዩ። ንሱ ግን ስልጣኑ ናብ ህዝቢ ኣውሪድዎ ኣሎ። እቲ ክሳብ ሕጂ ኣብ ስልጣን ዝጸንሐ ጌታቸው ረዳ፣ ድሕሪ ሕጂ ፕረዚደንት ምምሕዳር ግዝያዊ ክልል ትግራይ ኣይኮነን ማለት እዩ። ትግራይ ካልእ ሰብ ትጽበ ኣላ። እዚ ሕጂ ናብ ስልጣን ዝመጽእ ሰብ ምስ መራሕቲ ህወሓት ክሰማማዕን ኣብቲ ክልል ብፍላይ ከኣ ምስ ፈደራላዊ መንግስቲ ብውህደት ክሰርሕ ይኽእል ድዩ ኣብ ዝብል ግን መጻኢ ክምልሶ እዩ። ክቡራት ተኸታተልቲ መስትያት ቤትና፣ ንሎሚ 26 መጋቢት 2025 ዘዳለናልኩም ትሕዝቶ ኣብዚ ዛዚምና ኣለና። ጽባሕ ብኻልእ ኣርእስቲ ክሳብ ንራኸብ ደሓን ወዓሉ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።